ኣብ ቢታንያ ኣብታ ዓዲ ማርያምን ማርታን ሓብታን ኣልኣዛር ዝስሙ ሕሙም ሰብኣይ ነበረ። ማርያም እታ ንጎይታ ቅዱይ ቅብኢ ዝለኸየቶ፣ ብጸጉሪ ርእሳ እውን ኣእጋሩ ዝደረዘቶ እያ፣ እቲ ሕሙም እውን ኣልኣዛር ሓዋ እዩ። ስለዚ እተን ኣሓቱ፣ "ጎይታይ፣ እቲ እተፍቅሮስ እንሆ ሓሚሙ ኣሎ" ኢለን ናብ የሱስ ለኣኻ። የሱስ እዚ ሰሚዑ፣ "እዚ ሕማም እዚ ወዲ ኣምላኽ ብእኡ ምእንቲ ክኸብር ንኽብሪ ኣምላኽ እዩ እምበር ንሞት ኣይኮነን" በለ። የሱስ ንማርታን ንሓብታን ንኣልኣዛርን የፍቅሮም ነበረ። ምሕማሙ ምስ ሰምዐ ኣብታ ዘለዋ ስፍራ ክልተ መዓልቲ ወዓለ። ድሕርዚ ንደቂ መዛሙርቱ ደጊም፣ "ንዑናይ ናብ ምድሪ ይሁዳ ንኺድ" በሎም። ደቂ መዛሙርቱ ኸኣ፣ "መምህር፣ ብኣምሆ ኣይሁድ ብዳርባ እምኒ ክቐትሉኻ ይደልዩ ነይሮምሲ፣ መሊስካ ዶ ናብኡ ትኸይድ?" በልዎ። የሱስ ከኣ፣ "መዓልትስ 12 ሰዓት ደይኮነትን? እቲ ብመዓልቲ ዝኸይድ ብርሃን እዛ ዓለም እዚኣ ዝርኢ ስለ ዝኾነ ኣይዕንቀፍን። እቲ ብለይቲ ዝኸይድ ግና ብርሃን ስለ ዘይብሉ ይዕንቀፍ እዩ" ኢሉ መለሰ። እዚ ተዛረበ። ድሕርዚ ድማ፣ "ኣልኣዛር ፈታዊና ደቂሱ ኣሎ፣ ኣነ ግና ካብ ድቃሱ ምእንቲ ከተንስኦ ክኸይድ እየ" በሎም። ሽዑ ደቂ መዛሙርቱ፣ "ጎይታይ፣ ደቂሱ እንተኾይኑስ ክጥዒ እዩ" በልዎ። የሱስ ብዛዕባ ሞቱ እዩ እተዛረበ፣ ናታቶም ግና ብዛዕባ ናይ ትኽስ ድቃስ እተዛረበ መሰሎም። ሽዑ የሱስ ብግህዶ፣ "ኣልኣዛር ሞይቱ፣ ኣነ ኣብኡ ብዘይ ምንባረይ ምእንቲ ክትኣምኑስ ብዛዕባኹም እሕጐስ ኣለኹ። ግናኸ ንዑናይ ናብኡ ንኺድ" በሎም። ስለዚ እቲ ደዲሞስ ዝብልዎ ቶማስ ነቶም ብጾቱ ደቂ መዛሙርቲ፣ "ንሕና እውንከ ምስኡ ክንመውት ንኺድ" በሎም። ሽዑ የሱስ ምስ መጸ፣ ኣብ መቓብር ኣርባዕተ መዓልቲ ገይሩ ረኸቦ። ምቕራብ ቢታንያ ንየሩሳሌም ኣስታት 15 ስታድዮስ ኣቢሉ እዩ። ካብ ኣይሁድ ድማ ብዙሓት ብዛዕባ ሓወን ከጸናንዕወን ናብ ማርያምን ማርታን መጺኦም ነበሩ። ማርታ ምምጻእ የሱስ ሰሚዓ ክትቅበሎ ወጸት። ማርያም ግና ኣብ ቤት ተቐሚጣ ነበረት። ሽዑ ማርታ ንየሱስ፣ "ጎይታይ፣ ኣብዚ እንተ ትነብርሲ ግዲ ሓወይ ኣይምሞተን ነይሩ። ግናኸ ሕጂ እውን ካብ ኣምላኽ ዝለመንካዮ ዘበለ ኣምላኽ ከም ዝህበካ እፈልጥ ኣለኹ" በለቶ። የሱስ ድማ፣ "ሓውኪ ክትንስእ እዩ" በላ።